ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ሓሙስ ቀትሪ ዝተዳለወ ዜናዊ መሰናድኦ ሒዝና ቀሪብና ኣለና። ምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ብቐንዲ ነጥብታቱ ክፍልም። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ክታበት ዝምስገን ገስጋስ ኣመዝጊቡ። ኣብ ንኡስ ዞባ ከርከበት መደባት ትምህርቲ ርኡይ ለውጢ የመዝግብ ኣሎ። ኣብ ወጻኢ ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ፕሬዚደንት ደቡብ ሱዳን ምቋም ሓድሽ መንግስቲ ብሓደ ዓመት ክደናጎ ከም ዝኽእል ኣሚቱ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቓትን ግጭት ተኻይዱ። ኣሜሪካ ንኢንዱስትሪ ፍርያት ሓጺን ኢራን ዒላማ ዝገበረ ሓድሽ እገዳ ኣጽኒዓ። ዝርዝር ዜና። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ክታበት ብስፍሓትን መጠንን ዝምስገን ገስጋስ የመዝግብ ከም ዘሎ ኣብ ጨንፈር ሚኒስትሪ ጥዕና ሓላፊ መደብ ክታበት መንእሰይ ሑመድ እድሪስ ኣፍሊጡ። ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፉ ሰለስተ ኣዋርሕ ኣብ ርእሲ እቲ ኣብ 17 ትካላት ጥዕና ብስሩዕ ዝወሃብ ኣገልግሎት ክታበት ናብ ርሑቕ ከባቢታት ብምንቅስቓስ ነቲ ሸፈነ ንምዕባይ ከም እተሰርሐ፣ በዚ ኣገባብ ድማ ኣድማዒ ወፈራ ክታበት ፖሊዮ፣ ኑፍዮ፣ ሩቤላን ቴታኖስን ከም እተኻየደ ኣረዲኡ። ኣብ ቀዳማይ ርብዒ ዓመት 2019 ሸፈነ ኣገልግሎት ክታበት 119 ሚእታዊት ከም ዝነበረ፣ እዚ ድማ 19 ሚእታዊት ልዕሊ እቲ ዝተወጠነ ምዃኑ ዝሓበረ መንእሰይ ሑመድ፣ እዚ ውጽኢት እዚ መርኣያ ንቑሕ ተሳትፎ ህዝብን ውፉይ ተራ ሞያውያን ጥዕናን ከም ዝኾነ ገሊጹ። ተገልገልቲ ብወገኖም፣ ቀጻሊ ብዝወሃቦም ጥዕናዊ ምኽርን ኣስተምህሮን ኣብ ጥቕሚ ክታበት ዝጸንሖም ኣፍልጦን ንቕሓትን ክብ ከም ዝበለ፣ ከም ውጽኢቱ ድማ ደቆም ኣብ ግቡእ ግዜ የኽትቡ ከም ዘለዉ ብምሕባር፣ ሞያውያን ጥዕና እናተንቀሳቐሱ ዘሰላስልዎ ወፍሪ ክታበት ንተጠቃምነቶም ከም ዘዕበዮ ኣብሪሆም። ሞያውያን ጥዕና ብግዲኦም፣ ጥዕና ሕብረተሰብ ኣብ ትካል ጥዕና ብዝወሃብ ኣገልግሎት ጥራይ ስለ ዝረጋገጽ፣ ናብ ህዝቢ ዘለዎ ከባቢታት ብምንቅስቓስ ኣስተምህሮን ኣገልግሎታትን ይህቡ ከም ዘለዉ ብምግላጽ፣ ብወገን ህዝቢ ንዝግበረሎም ምትሕብባር ኣመስጊኖም። ምዕባለን ብልጽግናን ንምርግጋጽ ትምህርቲ መሰረታዊ ስለ ዝኾነ፣ ዝርጋሔኡን ብቕዓቱን ንምርግጋጽ ብዕቱብ ይስርሓሉ ኣሎ። ኣብ ንኡስ ዞባ ከርከበት ዝካየድ ዘሎ ንጥፈታትን ውጽኢቱን ድማ መርኣያ ናይዚ እዩ። ወኪል ኤሪና ሓጅ ሜጀር ዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ ንኡስ ዞባ ከርከበት፣ ተሳትፎ ዜጋታት ኣብ መኣዲ ትምህርቲ ክብ ንምባል ብውህደት ዝተፈላለያ ኣካላት መንግስቲ ክካየድ ዝጸንሐ ጻዕሪ ዘተባብዕ ውጽኢት ተረኺብዎ። እቲ ኣብ ኣታይ ኣግማይትን ኣካየደን ዝሰላሰል ዘሎ መደባት ትምህርቲ፣ ስሩዕን መደብ ትምህርትን ዓበይትን ዘጠቓልል ኮይኑ፣ ኣብ ክልቲኡ ርኡይ ምዕባለ ይምዝገብ ከም ዘሎ ተሓቢሩ። ዳይረክተር ናይታ ቤት ትምህርቲ መምህር ሳልሕ መሓመድ ሓምድ ንኤሪና ኣብ ዝሃቦ ሓበሬታ፣ ኣብ ዓመተ ትምህርቲ 2017 2018 ኣብ ስሩዕ ኣካዳሚያዊ ትምህርቲ ዝተመዝገቡ ተምሃሮ 51 ደቂ ኣንስትዮ ዝርከቦም 285 ዝነበሩ፣ ኣብ ዓመተ ትምህርቲ 2018 2019 ቁጽሪ ደቂ ኣንስትዮ ናብ 131፣ እቲ ኣሃዝ ድማ ብሓፈሻ ናብ 437 ከም ዝደየበ ገሊጹ። ተሳታፍነት ናይተን ደቂ ኣንስትዮ ኣብዚ ኣርባዕተ ምምሕዳር ከባቢታት እንተርኢና፣ ተሳታፍነት ናይ ደቂ ኣንስትዮ 30 ሚእታዊት እዩ። ንምንታይ 30 ኮይኑ? እተን ክልተ ኣብያተ ትምህርቲ ኣታይን ሃረደምን ገና ደቂ ኣንስትዮ ኣየሳተፋን። ደቂ ኣንስትዮ ከዓ ኣካል ናይ ሕብረተሰብ፣ ፍርቂ ናይቲ ሕብረተሰብ ስለ ዝኾነ ክጅምራ ግድነት እዩ። ግን ኣብቲ ግድነት ገና ኣብ ምጅማር ስለ ዘለና፣ ብሕጂ እውን ክረጋጋጽ ተስፋ እገብር። ኣብተን ደቂ ኣንስትዮ ዘምህራ ዘለዋ ክልተ ኣብያተ ትምህርቲ ኣካይደን ኣግማይትን እንተርኢና ግን፣ ተሳታፍነት ናይቲ ደቂ ኣንስትዮ 52 ሚእታዊት ናይቲ ደቂ ተባዕትዮ እዩ። ንመደብ ትምህርቲ ንዓበይቲ ብዝምልከት ድማ፣ ኣብ ሰለስተ ነቑጣታት 110 ደቂ ኣንስትዮ ዝርከብኦም 335 ነበርቲ ይሳተፉ ከም ዘለዉ ኣፍሊጡ። ተረኺቡ ዘሎ ዓወት ፍረ ውሁድ ጻዕርን ውፉይ ኣበርክቶ መምሃራን እዩ ዝበለት መምህር መርየም እድሪስ፣ ደቂ ኣንስትዮ እቲ ከባቢ ኣብ ከምዚ ደረጃ ምብጽሐን ዓቢ ዓወት ምዃኑ ብምሕባር፣ ንዝበረኸ ውጽኢት ጎስጓሳት ክቕጽል ተላብያ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ እቲ መደብ ብመንግስቲ ዓቢ ቆላሕታ ተዋሂብዎ ከም ዘሎ ብምሕባር፣ ዝምልከተን ትካላት ብፍላይ ድማ ሚኒስትሪ ዕዮን ሰብኣዊ ድሕነትን ኣሃዱታት ምክትታል ዶባትን ከካይድዎ ዝጸንሑ ንጥፈታት ብውህደት ክቕጽሉ ጸዊዑ። ሕጂ ኣብ ዝሓለፈ ዓመት ኣብ ኣርባዕተ ካባን ትምህርቲ ጀሚርና። ኣብ ኣግማይት ስፍሕ ብዝበለ ንደቂ ኣንስትዮን ንደቂ ተባዕትዮን ንዓበይትን ዘጠቓለለ ትምህርቲ ጀሚርና። እቲ ስራሕ ናይ ብሓቂ ኣተባባዒ ናይ ሓባር ጻዕሪ ዘለዎ እዩ። ብተመሳሳሊ ሚኒስትሪ ዕዮን ሰብኣዊ ድሕነትን ካብ ንጅምር ነዞም ተምሃሮ ብፍላይ ነተን ደቂ ኣንስትዮ መተባብዒ ገብሩ ብዓቕሞም ዘፍቀዶ። መምህር መሓመድ ዓሊ ኢብራሂም ኣብ መወዳእታ፣ ንዕዉታት ተምሃሮ ብሓፈሻ ንደቂ ኣንስትዮ ድማ ብፍላይ ዝወሃብ ሽልማት ኣዝዩ ኣተባባዒ ኮይኑ ከም ዘሎ ገሊጹ። ኣብ ጀርመን፣ ሕቡራት መንግስታት ኣሜሪካን ኢጣልያን ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ሃብቶም ፍረዝጊ ንዘወሃሃዶ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ሃገራዊ ሽማግለ ጀርመን ንኣባላት ህዝባውያን ውዳበታት ኣብ ከተማታት ሽቱትጋርትን ከባቢኣን፣ ፎርስሃይም፣ ኡልም፣ ረልምስሃይደንን ኑረምበርግን ብ4 ጉንበት ሰሚናር ኣወዲቡ። ኣብቲ ሰሚናር መረዳእታ ቅርጽን ተልእኾን ሃገራዊ ሽማግለ ዝምርሓሎም ኣዕኑድን ሕግታትን ናይ ቀረባን ርሑቕን ዕላማታት ከምኡውን ውጥናት ናይቲ ውዳበ ዝምልከት መግለጺ ቀሪቡ። ኣቦ መንበር ሃገራዊ ሽማግለ ጀርመን ዶክተር ተስፋይ ዓብለሎም ኣብቲ ኣጋጣሚ ብሃገራዊ ሽማግለ ዝካየድ ዘሎ ስርሓት ህላዌ ውሁድ፣ ጥሙር፣ ሓያልን ውሑስን ኤርትራዊ ኮም ንምርግጋጽ ከም ዝኾነ ገሊጹ። ብተመሳሳሊ ንኤርትራውያን ነበርቲ ማንሃይም ጀርመን ኣብ ህሉው ኩነታት ሃገርን ዞባናን ዘተኮረ ሰሚናር ተኻይዱ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዝሃቦ መግለጺ፣ ዕድላትን ብድሆታትን ናይቲ ኣብ ዞባና ተኸሲቱ ዘሎ ምዕራፍ ሰላምን ምትሕግጋዝን ብሰፊሑ ኣብሪሁ። እዚ ከምዚ ኢሉ እንከሎ፣ ሃገራውያን ውዳቤታት ዞባ ማእከላይ ምዕራብ ሕቡራት መንግስታት ኣሜሪካ ዓመታዊ ዋዕለአን ብ4ን 5ን ጉንበት ኣብ ከተማ ኮሎምበስ ኣቃኒዐን። ኣብቲ ዋዕላ ካብ ከተማታት ሺካጎ፣ ግራንድ ራፒድስ፣ ዲትሮይት፣ ሚነሶታ፣ ኮሎምቢያ፣ ኢንዲያናፖሊስ፣ ሴንት ሉዊስ፣ ካንሳስ ሲቲን ሲንሲናቲን ዝመጹ ዜጋታት ተሳቲፎም። ጎኒ ጎኒ እቲ ዋዕላ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረህይወት ንተሳተፍቲ ሰሚናር ኣካይዱ። ብኻልእ ወገን ድማ ማሕበረ ኮም ኤርትራውያን ነበርቲ ፓርማ ኢጣልያ መበል 28 ዓመት በዓል ናጽነት ኤርትራ ጽንዓት ብጽንዓት ንልምዓት ብዝብል ቴማ ብ5 ጉንበት ጸንቢሎም። ኣብቲ ካብ ቦሎኛን ሚላኖን ዝመጹ ኤርትራውያንን መሓዙት ኤርትራ ወጻእተኛታትን ዝተሳተፍዎ ጽምብል መልእኽቲ በዓል ናጽነት ብሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤል ቀሪቡ። ሃገራዊ ባህሊ ንምኹስኳስን ናብ ወለዶታት ንምስግጋርን ኣብ ዝካየድ ጻዕሪ ተራን ኣበርክቶን መንእሰያት ክዓዝዝ ከም ዝግባእ ኣብ ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ሓላፊ ፖለቲካዊ ጉዳያት ህግደፍ ኣቶ ተስፋይ ብርሃነ ኣብ ከተማ ባጽዕ ኣብ ዘካየዶ ሰሚናር ኣዘኻኺሩ። ብ8 ግንቦት ንመንእሰያት ሰራሕተኛታት ትካላት መንግስቲ ኣብ ዝሃቦ መግለጺ ኣቶ ተስፋይ፣ ሃገራውነት ኣብ ኤርትራ ብሓባራዊ ዕዮን መስዋእትን ዝተኾስኮሰን ዝተሃንጸን ምስጢር ህላወን ቀጻልነትን ከም ዝኾነ ብምጥቃስ፣ ባህሊ እውን ብውሽጣውን ግዳማውን ረቋሒታት ብደረጃ ብደረጃ እናማዕበለ ስለ ዝመጽእ፣ ተራ ንቑሕ መንእሰይ ኣብዚ መዳይ እዚ ወሳኒ ከም ዝኾነ ኣረዲኡ። ኣቶ ተስፋይ ኣስዒቡ፣ ኣብ እዋን ሓርነታዊ ቃልስን ምኽባር ልኡላውነትን ዝተራእየ ሓድነትን ናይ መኸተ መንፈስን ኣብ ዘመናት ዝተሃንጸ ሓባራዊ ሃገራዊ ክብሪ ምዃኑ ብምጥቃስ፣ ናብ ዝቕጽል ወለዶ ምስግጋሩ እዋናዊ ተልእኾ ከም ዝኾነ ገሊጹ። ኣብ መወዳእታ ኣቶ ተስፋይ፣ ምኹስኳስ ሃገራዊ ባህልን ክብርታትን ንሓደ ኣካል ጥራይ ዘይግደፍ ሃገራዊ ዕማም ከም ዝኾነ ብምሕባር፣ ኣብ ስርዓተ ትምህርቲ ኣትዩ ካብ መባእታ ክሳብ ዝለዓለ ደረጃ ከም ዓይነት ትምህርቲ ክወሃብ ኣገዳስነቱ ዕዙዝ ምዃኑ ሓቢሩ። ተሳተፍቲ ብወገኖም፣ መንእሰያት ክብርታት ሕብረተሰቦም ክወርሱን ክዕቅቡን ንዝሰላሰል ዘሎ ዕማም ብምምጓስ፣ ጽልዋ ዓውሎማ ንምምካት ውሁድ ስራሕ ክካየድ ጸዊዖም። ዝኸበርኩም ተኸታተልትና፣ ቀጺሉ ዝቐርብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንት ደቡብ ሱዳን ሳልቫኪር ሚያርዲት ኣብ ወርሒ መስከረም 2018 ኣብ መንጎ መንግስትን ተቃወምቲ ሓይልታትን ብዝተበጽሐ ስምምዕ መሰረት፣ ዝመጽእ 12 ግንቦት ንኹሎም ተቃወምቲ ሓይልታት ዝጽንብር መንግስቲ ክቐውም ዝነበረ መደብ ብውሕዱ ብሓደ ዓመት ክደናጎ ከም ዝኽእል ኣሚቱ። ፕሬዚደንት ሳልቫ ኪር ነዚ ጻውዒት እዚ ዘቕረበ መራሒ ተቃዋሚ ሓይሊ ሪያክ መሻር እቲ መስርሕ ብ6 ኣዋርሕ ክናዋሕ ድሕሪ ዘቕረቦ ሕቶ ምዃኑ ተሓቢሩ። ፕሬዚደንት ሳልቫ ኪር ብ8 ግንቦት ኣብ ዝሃቦ መግለጺ እቲ ስምምዕ ካብ ዝኽተም ንድሓር መንግስቲ ንዕጡቓት ተቃወምቲ ዕጥቆም ከውርድ፣ መንበሪ ከዋድደሎምን ናብ ሰላማዊ መነባብሮ ክመልሶምን ዘካየዶ ጻዕሪ ክዕወት ከም ዘይከኣለ ብምጥቃስ፣ እዚ ክሳዕ ዘይኮነ እዚ እውን ንመስርሕ ምቋም ሓድነታዊ መንግስቲ ከም ዘደናጎዮ ኣረዲኦም። ኣብ መንጎ ክልቲኦም ወገናት ብዝተበጽሐ ስምምዕ መሰረት እቲ ን5 ዓመታት ዝቐጸለ ግጭት ሕድሕድ ደቡብ ሱዳን ብሰላማዊ መገዲ መዕለቢ ክረክብ ኣኽኢሉ እኳ እንተሎ፣ ተግባራውነቱ ግን ብድሆታት ዝመልኦ ከም ዝኸውን እዮም ክኢላታት ዝጠቕሱ። ብመሰረት እቲ ስምምዕ እታ ሃገር ሓሙሽተ ምኽትል ፕሬዚደንታት ክህልውዋ እንከለዉ፣ መራሒ ቀንዲ ተቃዋሚ ሓይሊ ዝኾነ ሪያክ ማሻር ድማ ቀዳማይ ምኽትል ፕሬዚደንት ክኸውን እዩ። በቲ ኣብ ወርሒ ታሕሳስ 2013 ዝተወልዐ ግጭት ሕድሕድ ደቡብ ሱዳን ብውሕዱ 400,000 ሰባት ክሞቱ እንከለዉ፣ ብኣማኢት ኣሽሓት ዝቑጸሩ ካልኦት ከም እተመዛበሉን ከም እተሰዱን ይግለጽ። ኣብ ዲሞክራሲያዊት ሪፓብሊክ ኮንጎ ዳግማይ ተኸሲቱ ብዘሎ ለበዳ ኤቦላ ናይ ዝሞቱ ሰባት ቁጽሪ ናብ ልዕሊ 1,000 ክብ ብምባሉ ከቢድ ጥዕናዊ ስጋት ተፈጢሩ ኣብ ዘለወሉ፣ ኣብ ምብራቓዊ ሸነኽ እታ ሃገር ኣብ ዝርከብ ማእከል ሕክምና እቲ ሕማም ኣብ መንጎ ሰራዊት መንግስትን ዕጡቓት ተቃወምትን ግጭት ተወሊዑ። በዚ ብ8 ግንቦት ዝተኻየደ ግጭት መብዛሕትኦም ኣባላት ናይቶም ተቃወምቲ ሓይልታት ምዃኖም ዝተገልጹ 12 ሰባት ከም ዝተቐትሉ ማዕከናት ዜና ኣቃሊሐን። እቲ ግጭት ብዝፈጠሮ ጸጥታዊ ስጋት ኣብቲ ማእከል ጥዕና ዝወሃብ ዝነበረ ኣገልግሎት ሕክምናን ምዕቋብ ግዳያት ኤቦላን ተቋሪጹ ከም ዘሎ ተፈሊጡ። እዚ ስጉምቲ እዚ ነቲ ድሮ ብሰፊሑ ተላቢዑ ዘሎ ሕማም ከካድዶ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ስጋቶም ገሊጾም ኣለዉ። ፕሬዚደንት ምምሕዳር ዋሽንግተን ንኢንዱስትሪ ፍርያት ሓጺን ኢራን ዒላማ ዝገበረ ሓድሽ እገዳ ኣጽኒዑ። እቲ ብ8 ግንቦት ዝጸንዐ ሓድሽ እገዳ ኢራን ካብ ሰደድ ኢንዱስትሪ ሓጺን እትረኽቦ ኣታዊታት ብኸቢድ ዝጸሉ ምዃኑ ዝሕብሩ እቶም ጸብጻባት፣ ኣብ ቁጠባ እታ ሃገር ቀሊል ዘይኮነ ሃስያ ክህልዎ ከም ዝኾነ ኣረዲኦም። ምምሕዳር ፕሬዚደንት ትራምፕ ነዚ ሓድሽ እገዳ ከም ዘጽንዐ ዝገለጸ ሰዓታት ድሕሪ እቲ መንግስቲ ኢራን ንብምሉኡ እቲ ኣብ 2015 ዝተበጽሐ ስምምዕ ኒውክለሳዊ መደባት ሃገሩ ከተተግብሮ ከም ዘይኮነት ምግላጻ እዩ። ኣፈኛ መንግስቲ ኣሜሪካ ኣብ ዝሃቦ መግለጺ፣ ኢራን ተካይዶ ንዘላ ኣዕናዊ ንጥፈታት ከየቋረጸትን ዘለዋ ኒውክለሳዊ መደባት ጠቕሊላ ከተቋርጽ ድልውቲ ክሳዕ ዘይኮነትን ኣብ ልዕሊኣ ዝግበር እገዳታት ክሕይል ከም ዝኾነ ብምሕባር፣ ሃገራት ኤውሮጳ ምስኣ ዘካየድኦ ንግዳዊ ንጥፈታት ከቋርጻ ኣተሓሳሲቡ። ብመሰረት ጸብጻባት፣ ሰደድ ኢንዱስትሪ ሓጺን ኢራን ልዕሊ 10 ሚእታዊት ካብ ኣታዊታት እታ ሃገር ይሽፍን። ፕሬዚደንት ሓሰን ሩሓኒ ብ8 ግንቦት ንቴሌቪዥን ሃገሩ ኣብ ዝሃቦ መግለጺ፣ ኢራን በቲ ውዕል ተቐይዳ ኣቋሪጻቶ ንዝጸንሐት ምምዕባል ዩራኒዩም ዳግማይ ክትጅምሮ ከም እትኽእል ኣሚቱ ነይሩ። ሚኒስተር ጉዳያት ወጻኢ እታ ሃገር መሓመድ ጀቫድ ዘሪፍ ብወገኑ፣ ኣሜሪካ ጥራይ ዘይኮነት ካልኦት ኣብቲ ስምምዕ ዝኸተማ ቻይና፣ ብሪጣንያ፣ ፈረንሳ፣ ጀርመንን ሩስያን እውን ንትግባሪኡ ዝጥቀስ ተራ ይጻወታ ከም ዘየለዋ ወቒሱ። ኣሜሪካ ካብቲ ኣህጉራዊ ስምምዕ ዝሓለፈ ዓመት ብወግዒ ከም ዝወጸትን ኣብ ልዕሊ ኢራን እገዳታት ተጽንዕ ከም ዘላን ጸብጻባት ይገልጹ። ሸሞንተ ኣባል ሃገራት ኤውሮጳዊ ሕብረት 25 ሚእታዊት ካብ ባጀት እቲ ሕብረት ኣብ ምቅላስ ክሊማዊ ለውጢ ክውዕል እማመ ኣቕሪበን። ፈረንሳ፣ ቤልጅዩም፣ ዴንማርክ፣ ስጳኛ፣ ሆላንድ፣ ሽወደን፣ ፖርቹጋልን ላክዘምበርግን ነዚ እማመ እዚ ዘቕረባ፣ ኤውሮጳዊ ሕብረት ንመጠን ናይቲ ኣብ ኣየር ዝትፋእ በከልቲ ጋዛት ክሳብ 2050 ናብ ዜሮ ንምውራድ ወጢኑ ኣብ ዘለወሉ እዋን እዩ። በዚ ድማ እቲ እማመ ድሕሪ 9 ግንቦት ጀሚሩ ኣብ ዝካየድ ርክብ መራሕቲ ናይቲ ሕብረት ደገፍ ክረክብ ከም ዝኽእል ግምታት ኣሎ። ኣባል ሃገራት ኤውሮጳዊ ሕብረት ክሊማዊ ለውጢ ንምግታእ ዝጽውዕ ካብ ዜጋታተን ተሪር ተቓውሞታት ይመጸን ከም ዘሎ ዝፍለጥ እዩ። ሃገራት ነቲ ጠንቂ ደርቅን ካልእ ባህርያዊ ሓደጋታትን ኮይኑ ዘሎ ተርእዮ ንምግታእ ህጹጽ ስጉምቲ ክወስዳ ከም ዝግባእ እዮም ክኢላታት ኣከባቢ ዘዘኻኽሩ። ናይ መወዳእታ ዜና። ኣብ ኣፍጋናዊት ከተማ ካቡል ንዝርከብ ቤት ጽሕፈት ኣህጉራዊ ዘይመንግስታዊ ትካል ረድኤት ዒላማ ዝገበረ ሽበራዊ መጥቃዕቲ ተኻይዱ። በዚ ትማሊ 8 ግንቦት ዝተፈጸመ መጥቃዕቲ ቦምብን ንዕኡ ስዒቡ ዝተኻየደ ምልውዋጥ ተኹስን ብውሕዱ 15 ሰባት ቆሲሎም ኣለዉ። ኣንጻር መንግስቲ ኣፍጋኒስታንን ተሓባበርቶምን ስርሒታቱ ከም ዘሐይል ክገልጽ ዝጸንሐ ሽበራዊ ጉጅለ ጣሊባን ናይቲ መጥቃዕቲ ሓላፍነት ወሲዱ ኣሎ። ጣሊባን ኣብ መወዳእታ ናይ ዝሓለፈ ወርሒ ሚያዝያ ብዘካየዶ ንቤት ጽሕፈት ፖሊስ ኣፍጋኒስታን ዒላማ ዝገበረ መጥቃዕቲ ብውሕዱ 15 ሰባት ከም እተቐትሉን 35 ከም ዝቖሰሉን ኣይርሳዕን። እቲ ሽበራዊ ጉጅለ ካብ መንግስቲ ኣፍጋኒስታን ዝቐረበሉ ናይ ዘተ ሰላም ጻውዒት ከም ዝነጸጎ ጸብጻባት ይጠቕሱ። ብኻልእ ወገን ትማሊ 8 ግንቦት ኣብ ፓኪስታናዊት ከተማ ላሆር ንነቑጣ ፖሊስ ዒላማ ብዝገበረ መጥቃዕቲ ብውሕዱ ትሽዓተ ሰባት ከም ዝተቐትሉን 24 ከም ዝቖሰሉን ተቓሊሑ። ኣብታ ሃገር ዝንቀሳቐስ ሽበራዊ ጉጅለ ጣሊባን ናይቲ መጥቃዕቲ ሓላፍነት ወሲዱ ኣሎ። ጎረባብቲ ሃገራት ኣፍጋኒስታንን ፓኪስታንን ኣብ ጉዳይ ቃልሲ ኣንጻር ሽበራ ንሓድሕደን ክወቓቐሳ ምጽንሐን ዝፍለጥ እዩ። ዝኸበርኩም ተኸታተልትና፣ ሓፈሻዊ ዜና በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም፣ ብወገንና ደሓን ዋዕሉ። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ንመበል 102 ግዜኡ ኣብ ዝካየድ ሓደ ካብ ዝዓበዩ ሰለስተ ናይ ቅድድም ብሽክለታ ውድድራት ዓለምና ዝኾነ ጂሮ ዲ ኢጣልያ ኤርትራዊ ተቐዳዳማይ ኣማኑኤል ገብረ እግዚኣብሔር ክሳተፍ እዩ። ሎሚ ዓመት ጂሮ ዲ ኢጣልያ ስታት 3600 ኪሎ ሜተር ክሽፍን ትጽቢት ዝግበረሉ ኮይኑ፣ ተቐዳዳማይ ኣማኑኤል ገብረ እግዚኣብሔር ንጋንቱ ዳይሜንሽን ዳታ ወኪሉ ኣብዚ ውድድር እዚ ክሳተፍ ምዃኑ ተረጋጊጹ። ኣብዚ ናይ 21 መድረኻት ውድድር ተቐዳደምቲ ከቢድ ብድሆ ከም ዝጽበዮም ዝፍለጥ ኮይኑ፣ እዚ ውድድር እዚ ጽባሕ ቀዳም ብናይ 8 ኪሎ ሜተር ናይ ግዜ ናይ መእተዊ ውድድር ክፍልም እዩ። እዚ ከምዚ ኢሉ እንከሎ፣ ናትናኤል ብርሃነ ምስ ጋንትኡ ኮፊድስ ብምዃን ኣብ ሕቡራት መንግስታት ኣሜሪካ ኣብ ዝካየድ ናይ ወርልድ ቱር መዐቀኒ ዘለዎ ቱር ካሊፎርኒያ ክወዳደር እዩ። ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።